ግንቦት 8 መስዋዕቲ ምስጋና እምባርሲ ብኡኡ ንኣምላኽ ኩሉ ሰዕ መስዋዕቲ ምስጋና ማለት ንስሙ ዝእመና ፍረ ኸናፍር ነቕርብ ዕብራውያን ምዕራፍ 13 ፍቕዲ 15 ንኣምላኽ እነኽብሮ ብናይ ምስጋና ህይወት እዩ ኣብተን ከበድቲ መዓልታት ካውን እንተኾነ ንኣምላኽ ስለ እሙንነቱ ኣመስግኑ እቶም ናይ ኣምላኽ ሰባት ንኣምላኽ ብትሕዝቶኦም ዘይኮነ ንትሕዝቶኦም ብኣምላኽ ይጥምትዎ ስለ ዝነበሩ ኩሉ ሰዕ ንምስጋና ምስተግኡ እዮም እተመስግን ልቢ ንኣምላኽ ተኽብሮ ንእምነትካ ድማ ተበርትዖ እያ ጸሎት ኣቦ ስለ ኣምላኽነትካን ስለ ዝገበርካለይ ኩሉ መስዋዕቲ ምስጋና የቕርበልካ ኣለኹ ኣሜን